ደጋጊምኪ ድመቂ ከም ሓቂ እዚ ናይ ህይወተይ ዛንታ ዝኽነግረኩም ከለኹ ልበይ ብጣዕሳይ ዝሕመስ ሓፍተይ እዚ ዛንታ እዚ ብኣውርኡ ንዓኺዩ ኣብ ውዒ ዕድመ ንእስነት ክኾንኪ ጽባቐ ከም ዘይሃስስ ጌርክ ትሓስብ እንተደኣ ሃሊኺ ትህመለለኺ ኣነ ኣብ ክንዳኸ ዕድመ ማለት ኣብ ንእስነት ከለኹ ንገዛእ ርእሰይ ስኢነ ኣባይ ዘየለ ግን ኣብ ዝደልዩኒ ኣወዳት ክረኽቦ እናደለኹ እልቢ ዘይብሉ ጠለባት ከውፅእ ኣወዳት ይቐያየር ነይረ ኣብ መወዳእታ ግን ስመይ መርሃዊት ይበሃል ሎሚ ጓል 41 ዓመት እየ ናይ ህይወተይ ለውጢ ጀመረ ጓል 28 ዓመት ከለኹ ማለት ኣብ መወዳእታ 2014 ኣውሮጳ ካብ ዝኣቱ እንዳሓሪ ነይሩ ቅድሚ ስደት መውፅአየ ብዓዲ ከለኹ ኣዝየ ትሕቲ ንነብሰይ ዝፈልጥን ምስ ኣወዳት ካብ ሕውነት ዝሓለፈ ካልእ ወላ ሓንቲ ዝምድና ዘይነበረኒ እርንብቲ ሰብ እየ ነይረ ዋላ እኳ ኣብ ዓደይ ምስ ዝፈትዎም ስድራይ መሓዙተይን መተዓቢተይን ናይ ምንባር ድልየት እንተነበረኒ ግን ከዓ ህይወት ከምቲ ትደልዮ ምልእቲ ኣይኮነትን ስለዚ እውን ንዝሓሸ ህይወት ነቲ ኣዝየ ዘስካሕክሕ ጉዕዞ ዘይሕጋዊ ስደት ሕርያይ ዝገበርኩ እቲ ሑፃ ሳህራ ማዕረ ክንደይ ከም ዘንድድ እቲ ናይ ልብያ ማእሰርቲ መከራን ማዕረ ክንደይ ከም ዘሳቒ እቲ ማዕበል ባሕሪ ማዕረ ክንደይ ከም ዘፍርህ ንሕና እቶም ብኡ ዝሓለፍና ጥራይና ንፈልጦም ኣብቲ ጉዕዞ ስደት ማይ ፀሚይኒ ጥምየት ከቢድኒ ብዙሓት ኣጓላት ክዕመፃ ብዙሓት ኣሕዋትና ሓትናን ኣብ ቅድሚ ዓይንትና ክረግፉ ርአየ ሽዑ ኣብቲ ብሲኦል ከም ምሕላፍ ዝመስል ጉዕዞ ስደት እንተደኣ ብሂወት ተሪፈ ንሂወተይ ብግቡእ ክመርሕ ንገዛእ ርእሰይ ከኽብር ምስ ሓደ ንዓይ ዝመስል ሓዳር ገይረ ብሰላም ክነብር ጥራየ ዝምነ ነይረ ኣብ 2014 ድሕሪ ብዙሕ መከራ እግረይ ኣብ መሬት ኣውሮጳ ምስ ረገፀ ኩሉ እቲ ዝሓለፈ መከራ ረሲዐዮ እቲ ዝነበረኒ ናይ ሞት ፍርሂ ብናይ ናጽነት ስምዒት ተተክአ ኣብ ክንዲ ነቲ ዝተረፈት ህይወተይ ብግቡእ ዝነብራ ካልእ ሰብ ክኸውን ጀመርኩ ኣብ ኣውሮጳ ህይወተይ ክድልድል ምስ ጀመረ ብፍላይ ከዓ ወረቐት ምስ ረኸብኩን ቁሩብ ርእሰይ ምስ ከኣልኩን ጽባቐይ ኣዝዩ ጎሊሑ ክወፅእ ጀመረ ኣብ ዝኾነ ቦታ ኣብ ዝሓለፍክዎ ጎደና ዝረኣየኒ ወዲ ኣዳም ጽብቕቲ ከም ዝኾንኩ ዘይገለጸለይ ቁጥሪ ቴሌፎነይ ዘይሓተተኒ ኣይነበረን እቲ ጽባቐይቲ ግን ኣብ ክንዲ ኣመስጋኒት ዝገብረኒ ትምክሕተኛ ክገብረኒ ጀመረ ባህርያተይ ብቁልጡፍ ተቐይሩ ኣብ ዓዲ ዝነበረት እድብቲ ኣብ ሰሃራን ባሕርን ብህይወት ክትተርፍ ዝጸለየት መንነተይ ናብ ገለጠፈት ኣብ ክንዲኡ ሓንቲ ዘይፈልጣ ብመልክዓ ትምካሕ ብትዕቢት ዝተወጠረት ንኹሉ ዝሓድታ ወዲ መቑፀርን ደረትን ዘይብሉ ጠለባት እተቕምጥ ብንዕቐት ጥምት መርሃዊት ተፈጥረት ዘገርም እኳ ኣነ ባዕለይ ትምህርቲ የብለይን ሃብቲ የብለይን ማዕረ ክንደይ ከቢድን ትሑት ኣታዊን ዘለዎ ስራሕ ሰሪሐ ከም ዝነብር ይፈልጥ እየ ግና ከዓ እቲ ብእምረይ ዘቐመጥክዎ መለክዒ ንዓይ ዝደልዮ ወዳት ካብ ክውንነት ዝረሓቐ ነበረ ብትዕቢት ተሰርኒቐ ትሑት መኣይኡ ሰራሕተኛ ይደልን እየ እብል ነይረ ዝመርዓዎ ሰብ ወይ ናይ ባዕሉ ትካል ዝውንን ክኾን ኣለዎ ወይ ጽቡቕ ገዛ ዘለዎ ምሁር ወይ ድማ ሃብታም ነጋዳይ ኮይኑ ሓድሽ ሞዴል መኪና ዝውር ክኸውን ኣለዎ እናበልኩ ንነብሰይ ዘይብለይ ክንሱ እቲ ኣነ ዘይብለይ ኣብ ካልኦት ወዳት ክረኽቦ ሃረር ብል ነይረ እቲ ዝኸፍአ ከዓ ዝበዝሐ ግዜ ምስ ሓበሻ እናወዓልኩ ክንሰይ ንኣወዳት ሓበሻ ግን ድሑራት ዘይርድኡኻ ከም ኣብ ፋብሪካ ዝተሰርሑ ሓደ ዓይነት እዮም ብምባል የናኣሶምን ይፀርፎምን ንነብሰይ ካብኦም ፈልየ ከም ሓንቲ ፍልይቲ ፍጥረት ገይረ የሪኣ ነይረ ሄለንን ፍረ ሰላምን ዝበሃላ ክልተ ኣዝየን ዝቐርባኒ መሓዙት ነይረናኒ ሄለን ኣዝያ ልባእ ህድእ ዝበለት ንህይወት ብሚዛናውነት ትሪያ ቅንዕቲ ክትከውን ከላ ፍረ ሰላም ድማ ኣዝያ ግልፂ ዝተሰማዓ ብዘይ ፍርሒ ኣብ ቅድሚኻ ትነግር ዓይነት ሰብ እያ ከምቲ ወትሮ ቀዳማ ሰንበት ክኸውን ከሎ ኣብ ናይ ሓዲና ገዛ ተረኺብና ብሓባር ነሕልፎ ሓደ ቀዳም እውን ኣብ ገዛይ ተረኺብና ቡን እናሰተና ክንዕልል ወዓልና ምሲሲ ምስ በለ ከዓ ናብ ሓደ ናይ ሓበሻ ምትእኽኻብ ክንወፅእ ንዳለው ነበርና ንሳተን ምኩሓሓል ወዲአን ኣነ ግና ጌና ኣብ ቅድሚ መስትያት ኮፍ ኢለ ኣብ ምኩሓሓል ከለኹ መርሃዊት ሓፍተይ በለትኒ ሄለን ብድሕሪተይ ደው ኢላ ጽባቐ ክደረት የብሉን ብሓቂ ንሕና ጓላት እኮ ንምስክረልኪ ማራኺት ኢኺ ግና ክሳብ መዓሲኺ በዚ ጽባቐ ጥራይ ክትምክሕ ትነብሪ ዘኽብረኪ ዘፍቅረኪ ኣቦ ደቅኺ ዝኸውን ሓደ ሰብ ስለምንታይ ዘይትመርፂ ነዞም ኩሎም ጽቡቕ ጠባይ ዘለዎም ኣወዳት ሃብቲ የብሎምን ወይ ድግሪ የብሎምን እናበልኪ ትነጽግዮም ኣለኺ
ጽባቐኮ ምስ ግዜ ከም ቆጽል ዝረግፍን ዝሓልፍን እዩ ዕድመ ጓል ሄዋን ተዓዛሪ እዩ በለትን ንብሓት ልዮትን ትሕትናን ፍረ ሰላም እውን ቀጺላ መርሃዊት ሄለን ዝበለቶ ልክዕ እዩ ሎሚ ብዙሓት ኣወዳት ዝደልዩ ዘለዉ ምኽንያት ጌና ኣብ ንእስነት ጌና ምስ ጽባቐ ስለ ዘለኸ ጥራይ እዩ እዞም ኩሎም ዝስዕቡ ዘለዉ ነቲ ደጋዊ ትርኢት ጥራይ ስለ ዝደልዩ እዩ ጽባሕ ምስ ኣረኪ መልክዕ ክምሳሰስን ካብዚኦም ዝጥምተኪ ኣይክህሉን እዩ ኣብ ክንድን ርእስኺ ዘይብልኪ ትምህርትን ሃብትን ኣብ ካልእ ወዲ ትደልዮ ስለምንታይ ነቲ ዘለዎ ትቕበል ምስ መጻምድቲ ሓቢራ ትነብር ሓቀኛን ጻዕራምን ጓል ሄዋን ዘይትኾኒ ንሓበሻ ተነዓዓቂ ግን ምስ ሓበሻ ተውዕሊ ካብ ሓሊፍክ ድማ ምስ ሓበሻ ኢኸ ክትምርዓዊ ከም ኣነ ዝበሃርኺ ነብሰ ምትላል ኮይኑ ይስምዓኒ ድሓር ከዓ ዓበይቲ ወለዲ ከም ዝብልዎ ጓል ብዙሓት ድለይታ ሓደ ወሳድያ እዩ ስለዚ እቲ ዕድልን ግዜን ከለኪ ሓደ ንዓኺ ዝመስል መሪፅኪ ተኣከቢ ዕረፊ በለትኒ ኣነ ግን ብትዕቢት ፍሽኽ ኢለ ነታ ኣብ መስትያት ዘላ ምጭውቱ ምስለይ እናጠመትኩ ኣንቲ ናዋልድ ተረጋጋ እባ ስለምንታይ ክንክንዲ ዝትጨነቓ ኣነ ጌና ጓል 29 ዓመት እኳ እየ ጌና ቆልዓየ ዘለኹ ካብኡ እዞም ኩሎም ዝሓቱ ንተራወዳት ንዓየ ይበቕዑን እዮም ኣነ ንኸምዚኦም ዓይነት ተራወዳት ኣይኮንኩን እቲ ኩሉ መከራ ባሕር ሰጊረ ዝመጻኹ እታ ኣነ ዝደልዮ ወዲ ተባዕታይ ክሳዕ ዝረኽቦ ዝደለኽዎ ክገብር እየ ጽባቐ ኢሎም እንተዘይተጠቂመሉ መዓዝ ክጥቀመሉ እየ ኢለ ንምኽረን ከም ሓደ ዘይጠቅም ዘረባ ቆፂረ ሸለል በልክዎ ኣብታ ምሸት እቲኣ ናብቲ ናይ ሓበሻ ምትእኻብ ምስከና ዝነበረ ድባብ ፍጹም ኣይርስዖን እየ ጌና ኣብቲ ኣፍ ደገ ኣዳራሽ እግረይ ምስ ረገጽኩ ኩሉ ነገር ደው ዝበለ ክመስል ዳርጋ ሙሉእ ብምሉእ ኩሉ ዓይንቲ ናይ ሰባት ናባይ ዝጥምት ነይሩ እቲ ዝተኸደንክዎ ምስ ኣካላተይ ዝተዋሃደ ናይ ሓበሻ ክዳን ከምኡ እውን እቲ ንጽባቐይ ብዕፅፊ ዝወሰኸ ሜክኣፕ ንኹሉ ሰብ ዘስደምም ነበረ ኣብቲ ህሞት እቲ ቀልቢ መብዛሕትኡ ሰብ ስለ ዝሰሓብኩ ዝተሰምዐኒ ሓጎስን ሓበንን ደረታ ኣይነበሮን ኣብ ውሽጠይ ኣብዚ ኣዳራሽ ካብ ኣይትጽበቕ የላን ኩሉ ወዲ ንዓይ ዝምነ ኢለ ትዕቢትን ፍናንን ክስምዐኒ ጀመረ ኣብቲ ምሸት እቲ ሓያል ኣወዳት ብድፍረት እናመፁ ክዕልሉኒ ቁጥሪ ቴሌፎን ክወስዱ ወይ ንሳዕሳዒት ክዕድሙ ንፍትኑ ነበሩ ኣነ ዋላ እኳ በቲ ዝሃቡኒ ኣቓልቦ ሓጎስ ዝስምዐኒ ክንዲ ጽፍሪ እውን ኣይረኣኽዎምን ንገሊኦም ካብ ርእሶም ክሳዕ እግሮም ብዓይነተይ ገምጊመ ብኣጻብዕ ጥራይ ኣይደልን እናበልኩ ይነጽጎም ንገሊኦም ከዓ ዘይሰርሕ ቁጥሪ ቴሌፎን ይሂቦም ነይረ እቶም ተራ ዝበልክዎም ኣወዳት ንዓይ ንምዝራብ እውን ደረጃኦም ከም ዘይበቕዖ ገይረ ዝርኦም ነይረ ኣብ መወዳእታ ትጽምብል ሙዚቃ ተዓዚዙ ሰብ ናብ ዝዝሕሾ ፋሕ ክብል ጀመረ ኣነ እውን ምስ ክልቲአን መሓዙተይ ኣብ ደገ ኣዳራሽ ክሳብ መኪና ዝመፀና ደው ኢልና ንዕልል ነበርና ሽዑ ኤርምያስ ካብ ርሑቕ ምስ ረኣየና ፍሽኽ እናበለ ናባና ገጹ ክመጽእ ጀመረ ምስ ኤርምያስ ካብ ጉዕዞ ዛሃራት ሒዝና ኢና ተላሊና ንሱ ኩሉ እቲ ዝሓለፍክዎ ጸገም እቲ ሕማቕ ባህሪ ኣጸቢቑ ይፈልጦ ነይሩ ኣብ ኣውሮጳ ምስ ኣተና ካብ ኣሰረይ ከይረሓቐ ንኹነታተይ ይከታተል ይሕግዘኒ ስለ ዝነበረ ከም ሓብቱ ጥራይ ዝርአኒ ይመስለኒ ነበረ ግና ከምኡ ይነበረን ኤርምያስ ኣብ ሓደ ምሸት ፍቕሪ ብምግላጽ ኣሰንበደኒ ኤርምያስ ኣዝዩ ጻዕራም ትሑት ሓላፍነት ዝስምዖ ወዲ ነይሩ ግና ከዓ ከምታ ኣነ ዝደልዮ ዓይነት ወዲ ዶክተር ኣይነበረን ልዑል ትምህርቲ ኣይነበሮን ክቡር መኪና ዝዝውር ሃብታም እውን ኣይነበረን ከማይ ኣብ ፋብሪካ ብትሑት ደመወዝ እናሰርሐ ንስድርኡ ዝሕግዝን ንነብሱ ዘመሓድርን ሰብኣይ ነይሩ ኣብዚ ካብ ዝመጽእ ዘጥረኽዎ ሕማቕ ባህራይ እናፈለጠ ካብ ልቡ የፍቅረን ነይሩ ግና ኣነ የዋርዶን ይንዕቖን ነበርኩ ንሱ ናባና ምስ ቀረበ ብትሕትና ሰላምታ ክህበና ከሎ ሄለንን ብፍረ ሰላምን ብዛዕባ ይፈልጣ ስለ ዝነበራ ብጽቡቕ ብኽብሪ ተቐበላው ኣነ ግና ሰላም እኳ ይበልክዎን ዓይንተይ ናብ ካልእ ገጽ ብምግባር እዚ ድማ ዘይሰልችዎ ኩሉ ግዜ ድሕረይ እናመጽአ ክልምነኒ ብዘስምዕ ገባብ ሸለል በልክዎ ንሱ ግን ነታ ኣብ ውሽጡ ዝነበረ ሓቀኛ ፍቕሪ ክሓዊ ይከኣለን ስለዚ ድማ ኣብ ቅድሚ መሓዙተይ ወላ ከይተሰከፈ ክምሕፀነኒ ጀመረ መርሃዊት በጃ ክዕድል ሃብኒ ኣነ ካብ ሊብያየ ዝፈልጠኪ ካብ ሊብያየ እውን ዝፈትወኪ ስለዚ ከዓ ስድራይ ዘምጾለይ ተሓሲመ ንዓኺ ክሳብ ሕጂ ዝልምነክ ዘለኹ እዞም ኣብ ዘዳራሽ ተዕልዮም ዝነበርኩ ኮነ ኣብ ካልእ ቦታ ትረኽብዮም ኣወዳት ብመኪናኦምን ብገንዘቦምን ዝምክሑ ንግዚኡ ጻወትልክ ጥራዮም ኣነ ግና ምሳኺ ሓቀኛ ሓዳርን ርጉእ ህይወትን ክምስረት እየ ዝደሊ ንስኹ እኮ ናይ ኩሎም ዝሓትኹ ሰባት ወይ ኣወዳት ዘይኮንክስ ንሓደ ክትኮኒ ኢኺ ተፈጢርኪ በጃኺ ነቲ ትዕቢት ገዲፍክ ንዓይ ተረድእኒ ኢሉ
ተባዕታይነቱ ኣብ ዋጋ ዕዳጋ እትዩ ከም ጓል ከነብዕ እናበለ ተማሕፀነኒ መሓዙተይ ብድንጋፅን ብኣኽብሮትን ይጥምታኦ ነበራ ኣነ ግና ገፀይ ናብ ካልእ ኣንፈት ገይረ ነዛ ክጥምቶ ፀላእኽዎ ኤርምያስ ዘረብኡ ከይወድእ እንከሎ ብሃንደበት ሓደ መኪና ኣብ ጥቓና ደው በለ እቲ በዓል መኪና ሓደ ካብቶም ኣብ ተዳራሽ ዝተላለኽዎም ሃብታም እየ ኢሉ ዝነበረ ውርዚ ዝመስል ወዲ እዩ ፍንስትራ መኪንኡ ውሪዱ ክላክ እናገበረ ብኢዱ ወሲኹ ፀዋዓኒ ሽዑ ብናይ ኤርምያስ ምሕፅንታ ተሳላችየ ዝነበረ ገፀይ ብሓንሳብ ፍሸኽታ ደመቐ ኤርምያስ ምሕፅንትኡ እንዳቐፀለ ከሎ ኣብ መንጎ ዘረባ ቆሪፀዮ ስለ ዘፍቀርካኒ የቐኒየለ ኤርምያስ ነዚ ፅውፅዋይ ዘረባ ክሰምዕ ግዜ የብለይን እቲ ክፅበየ ፅናሕ ክሰብ መፅዮ ኣሎ ደሓን ሕደሩ ፅቡቓት ኢለ ንመሓዙተይኒ ኤርምያስን ኣብ ደው ዝበልዎ ገዲፈዮም እናተሓጎስኩ ብኹርዓት ናብታ መኪና ኣትኹ እታ መኪና ብቁልጡፍ ክትብገስ ከላ ንድሕሪት ግልፅ ምስ በልኩ ኤርምያስ ብጓሂ ርእሱ ድኒኑ መሓዙተይ ክእቡድኣ ከለዋ ረኣኽዎ ሽዑ ንኤርምያስ ወላ ሓንቲ ሓዘን ኮነ ጣዕሳ ኣይተሰምዐንን ኣነ እሞ እንታይ ዘይገበርኩ ናቱ ደረጃ ኣይኮንኩን ደረጅኡ ስለ ዘይጠመተ እኳ እዩ ዝበክ ዘሎ ኢለ ሓሲበ ማዕረ ክንደይ ዓሻ ከም ዝነበርኩ ዳሓሪ ተገሊፅለይ እቲ ኩሉ ብዛዕባይ ዝፈልጥ ሓቀኛ መንነተይ ዝቕበል ሓደ ሓቀኛ ኣፍቃሪ ብገዛእ ትዕቢተይ ከሲረዮ ነቲ ኣብ ኢደይ ዝነበረ ወርቂ ደርብየ ሓደ ምሳይ ዘይቕፅል በዓል መኪና መሪፀ ዓመታት ከም ንፋስ ሓሊፉ 28 29 30 32 34 36 ዕድመ ይረገፅኩ ግዜ ንማንም ደው ኢለ ይፅበየን እዩ ህይወት ግን ብተመሳሳሊ ዑደት ይቕፅል ነበረ ብዙሓት ወዳት ይቐርቡኒ ይሃድኑኒ ሓደ ክልተ ወርሒ ምሳይ ምስ ዘወሩ ግን እዛ ጓል እዚኣ ደጋዊ ትርኢት ጥራይ እምበር ውሽጣስ ብትዕቢት ዝተመልአት ባርያ ኢሎም ይገድፉኒ ነበሩ ኣብ ዝሓለፈ ዓመታት ኤርምያስ ረብሪቡ ይመስለኒ ካብቲ እናተዛረበኒ ብንዕቐት ረጊፀዮ ናብታ መኪና ዝኸድኩላ ምሸት እንድሓር ኣብ ኣሰረይ ርአየ ይፈልጥን ክልቲአን መሓዙተይ እውን ዝመስለን ሰብ ረኺበን ሓዳረን መስሪተን እየን ሄለን ምስ ሓደ ትሑትን ፃዕራምን ወዲ ሓዳር ጌራ ክልተ ቆልዑ ወሊዳ ፅቡቕ ናብራ ክትነብር ጀሚራ ፍረ ሰላም እውን ከምኡ ምስ ሓደ ሓላፍነት ዝስምዖ ሰብኣይ ተመሪያ ትምንዮ ዝነበረት ናይ ሓዳር ህይወት ከተስተማቕር ጀሚራ ኣነ ግን ኣብዚ ኩሉ ጌና ፅባቐይ ከም ዘሎ ኮይኑ ስለ ዝስምዐኒ ፅቡቕ ወዲ የለን እናበልኩ ንነብሰይ ምትላል ቀፂለ ነይረ ግና ዋል 36 ዓመት ምስ ኮንኩ ኣብ ሓንቲ ፀሓይ ኩሉ ነገር ከም ዝተቐየረ እቲ ሓቂ ንጹር ኮይኑ ክግለጸለይ ጀመረ እቲ ሓቂ ዝተገለጸለይ መዓልቲ ሓደ ዓብይ ናይ ሓበሻ ምትእኽኻብ በዓልን ፅምብልን ነይሩ ሽዑ ከም ቀደመይ እቲ ዝበለፀ ክዳን ተኸዲነ ኩቡር ናይ ገጽ ሜክኣፕ ተቐቢኤ ናብ ተዳራሽ ኣትኹ ቅድሚ ሕጂ ናብ ኣዳራሽ ክኣቱ ከለኹ ኣየንቲ መብዛሕትኡ ሰብ ናባይ ይጥምታ ኮፍ ምስ በልኩ ከዓ ወዳት ናባይ መፅኦም ቁፅሪ ቴሌፎን ይሓቱን ነበሩ ኣብታ መዓልቲ እቲኣ ግን ዝጠመተኒ ሰብ ዳርጋ ይነበረን እቶም ወዳት ኣቓልቦኦም ናብተን ንኣሽቱ ኣብ 20ታት ዕድመ ዝነበራ ኣዋልድ ነበረ ብማእኸል እቲ ኣዳራሽ እናሓለፍኩ ከለኹ ከም ሓንቲ ዘይትረአ ሰብ ዝኾንኩ ኮይኑ ተሰምዐኒ ወላ ሓደ እኳ መርሃዊት ከመይ ኣለኺ ወይ ኣዝየ ክፅብቕቲ ኢኺ ክንላለይ ይከኣል ድዩ ዝብለኒ ሰብ ኣይረኸብኩን ኣብ ሓደ ጠረጴዛ ንበይነይ ኮፍ ኢለ መስተይ እናሰተኹ ነቲ ኣዳራሽ ክዕዘቦ ጀመርኩ እቶም ትማል ቀርቡ ንዝደልዩ ዝነበሩ ኣነ ግን ደረጃ ኣይኮንኩምን ኢለ ዝነፀኩዎም ኣወዳት ሎሚ ምስ ኣንስቶም ኮፍ ኢሎም ይስሕቑ ነይሮም ገሊኦም ሰበይቶም ጥንሲ ሒዛ ገሊኦም ድማ ቆልዑቶም ሓቒፎም ረኣኽዎም ሽዒቲ ሓቂ ዝተገለጸለይ መርሃዊት ጽባቐ ክረግፍ ጀሚሩ እቲ ትዕቢትኪ ድማ ንበይኒ ክኽተርፊ ጌርኪ ዝብል መፍርሒ ድምፂ ኣብ ውሽጠይ ተሰምዐ ሕማቕ ክስምዐኒ ስለ ጀመረ ድማ እቲ ፅምብለ ቋሪፀ ናብ ገዛይ ተበገስኩ ኣብታ ምሸት እቲኣ ናብ ገዛይ ተመሊሰ ቅድሚ ምድቃሰይ ኣብ ቅድሚ መስትያት ደው ኢለ ነቲ ካብ ሜክኣብ ነፃ ዝኾነ ገፀይ ተዓዘብክዎ ኣብ ጎኒ ዓይንተይ ዝወፅእ ዝነበረ ምሽምራር ወዙ ክጠፍእ ጀመረ ቆርበተይ ርአ ክቋፃፀሮ ዘይከኣልኩ ጉህን ሓዘንን ተሰምዐኒ ምስተን ሓዳር ዝመሰረታ መሓዙተይ ክራኸብ ከለኹ ከዓ እቲ ስቃይ ጥርዚ ይበፅሕ ነበረ በዓላት ኣውደ ዓመታትን ክመፅእ ወይ ኣብ ቀዳማ ሰንበት ንቡን ምስ ተዓደምኩ ናብ ገዛእነ ኸይድ ነይረ ገዛእን ብፍቕሪ ብስሓቅ ቆልዑ ብቃሕ ዝብል ድባብ ዝመልአ እዩ ኣነ ከዓ ኣብቲ ሳሎን ኮፍ ኢለ ነዚ ኩሉ ክዕዘብ ከለኹ ብውሽጠይ ይቃፀል እቲ ዘቃፅለኒ ቅንእ ዘይኮነስ ስለምንታይ ኣነ ከምዚ ክገብር ዘይከኣልኩ ዝብል ጣዕሳ እዩ ናብ ገዛእን ክኸይድ ከለኹ ሄለንን ፍረ ሰላምን ምስ ሰውእተንን ደቀንን እክብ ኢለን መርሃዊት ሓፍተይ ናይ ስድራ ቤት ስእሊ ክትስእልና ትኽእል ዶ ይቕረታ ዝብል ሕቶ የቕርባለይ ኣነ ከዓ እቲ ኣብ ውሽጠይ ዘሎ ስቃይ ሓብየ ናይ ሓሶት ንይምሰል ፍሽኽታ እናርኣኹ
برقص كأنبر إلى تا تليفون تقبله صبق غيركم تستخاخلوا اسكن اشتفشختا እናበልኩ ስእሊ ስእሎም ነይረ ኣብቲ ስክሪን ናይ ሓደ ሕጉስ ስድራቤት ስእልን ክርኢ ኣብታ ኣነ እውን ክነብሮ ዝግበአኒ ዝነበረ ህይወት ሓንቲ ተዓዛቢት ሰኣለትን ጥራይ ኮይነ ከም ዝተረፍኩ ክስወጠኒ ጀመረ ናተይ ዝብሎ ዝሕጉስ ስእልታት ኣይነበረን ኣብ ህይወት እታ ቀንዲ ዝተዋሳኢት ክኸውን ዝደለኹ ጓል ኣብ ድሕሪ ካሜራ ኮይነ ናይ ካልኦት ሓጎስ ዝስእል ተራ ሰብ ኮይነ ተረፍኩ እዝን ክሓስብ ከለኹ ዝስምዐኒ ዝነበረ ስቃይ ብቓላት ክግለጽ ዝኽእል ኣይኮነን እቲ ናይ ብሕታውነት ናብራ ክጻወሮን ክሕርብተኒ ንበይነይ ክቕጽልን ክኸብደኒ ካብቶም ሓደ እዋን ደለይተይ ዝነበሮ ወዳት ክዝክር ጀመርኩ ሓደ ምሸት ነቲ ንዓመታት ርእየ ዘይፈልጥ ቁጥሪ ቴሌፎን ኤርምያስ ኣውጻኹ ኩሉ እቲ ዝነበረኒ ትዕቢት ስዒረ ኩሉ እቲ ዘሕለፍክዎ እልቢ ዘይብሉ መለክዒታት ጉሒፈ እንተወሓደ እቲ ዝፈልጠንን ምሕር ዘፍቅረንን ኤርምያስ ኣለኒ ኢለ ብምሕሳብ ቴሌፎኑ ክሰርሓለይ ተስፋ ብምግባር ደወልኩሉ ኤርምያስ እታ ቴሌፎን ተቐቢሉ ሄለው መን ክብል ኢሉ ዘይተጸብኽዎ መልሲ ሃበኒ ድምፁ ኣዝዩ ርጉእ ነበረ ሰላምካ ይብዛሕ ኤርሚለ ኣነ መርሃዊት እየ በልክዎ ቅልጥፍ ኢለ ዘለለየኒ መሰለኒ ግና ንምዝካር ዝሓስብ ዘሎ ክመስል ንሒደት ሰከንድታት ኣብ ቴሌፎን ስቕታ ሰፈነ ኦ መርሃዊት ከመይ ኣለኺ ደሓን ዲኺ በየን ተረኺብክ ደኣ በለኒ ድምፁ ቂም ዘይኮነስ ስለ ዝደወልኩሉ ከም ዝተሓጎሰ መስል ነበረ ኣለኹ ደሓኒ ኤርሚ ሓወይ ኢለ ብዛዕባ ጥዕናና ሓፂር ምስዕለልና ትኺለ ናብ ጉዳይ የበልኩ ኤርሚለ ግዜ እንተሃሊካስ ሓደ ነገር ክዕለካ ደልየ ነይረ በልክዎ ዘይባህረይ ስክፍ እናበልኩ ፀገም የለን መርሃዊት እንታይ ነይሩ በለኒ ክሰምዐኒ ዝተሃንቀው መስል እንተዝከኣል ካብ ቴሌፎን ብኣካል ምዕልልኩ ደስ ምበለኒ ነይሩ ግና ደሓን ካብ ዘይጠዓመካስ ኤርሚለ ቀደም ብዙሕ ሕጋጋ ከም ዝነበርኩ ሕጂ ክስወጠኒ ጀሚሩ ኣሎ ነቲ ዘርእየካ ነበርኩ ትዕቢትን ኣጉል ንዕቐትን ካብ ዕሽነት ዝብገስ ከም ዝነበረ ሓሲብካ ይቕረበለለይ ሕጂ ግና ኩሉ ተረዲእኒ ኣሎ ካባኻ ንላዕሊ ንዓይ ዝርዳእ ንዓይ ከፍቅረንን ክኽብረንን ዝኽእል ሰብ ከም ዘየለ ፈሊጥ ኣለኹ ኢለ ዝህበኒ መልሲ ክሰምዕ ሃንቀው በልኩ ኤርምያስ ንሕደት ሰከንድ ስቕ ኢሉ ጸኒሑ ክዛረብ ጀመረ መርሃዊት ሓፍተይ በለኒ ድምፁ ኣልዝበቢሉ ንስኻ ኣብ ሽዑ ብጌጋ ሓዲድ ክትጓዓዝ ከለኻ ኣነ ብዙሕ ጉህየ ነይረ ምክንያቱ ነቲ ኣብዚ ኣብ ኣውሮጳ ምስ መፀት ዝተቐየረት ዘይኮነትሲ ነታ ኣብ ሳህራን ሊብያን ዝፈልጣ ቀንዕቲ ለዋህ መንነትኪ ይሓስብ ስለ ዝነበርክ እየ ብዝኾነ ግን ህይወት ንማንም ኣይትፅበየን እያ ሓደ ሰብ እውን ኣብ ዘቐመጥካዮ ይፀንሐካን እምኒ እኳ ሲንቀሳቐስ እዩ ኣነ ቅድሚ 3 ዓመት ተመርዐ ሓንቲ ንኣዲኣ ትመስል ፅብቕቲ ጓል ወሊደ እየ ምስ ዘኽብራን ዝፈትዋን በዓልቲ ቤተይ ፅቡቕ ናይ ሓዳር ህይወት ንመርሕ ኣለና ንዓኺ ከዓ ከም ሓፍተይ ኩሉ ግዜ ሰላም ፅቡቕ ህይወት ክትረኽብ እየ ዝምንየልኪ መርሃዊት እቲ ናይ ቀደም ግዜ ሓሊፍ እዩ ብዙሕ ከም ዝመሃረክ ከዓ ይግምት ሓደ ሰብ ነቲ ኣብ ቅድሚኡ ዘሎ ወርቂ ንዒቑ ካብ ሰማይ ኮኸብ ከውርድ ዝምን እንተደኣ ኮይኑ መወድእቱ ኣብ ፀልማት ንበይኑ ምትራፊ ዝኸውን ደሓንኩ ንመርሃዊት ኢሉ ኤርምያስ ቴሌፎን ዓፀዋ ቃላቱ ነተ ውሽጠይ ዝነበረ ናይ ጓሃ ቁስሉ ጎድኦ ኩሉ ዝበሎ ሓቂ ነይሩ ኣነ ሙሉእ ዕድመይ ነቲ ዘይጭበጥ ኮኸብ ክምነ ነቲ ብኢደይ ዝነበረ ወርቂ ስኢነዮ እምበኣርክስ ዛንታይ ዝመስል ሎሚ ጓል 41 ዓመት ኮይነ እቲ ዝዕበየሉ ዝነበርኩ መልክዐይ ረጊፉ እቲ ዝምክሓሉ ዝነበርኩ ጽባቐይ ሓሊፉ እቶም ኣይበቕዑን እዮም ኢለ ዝነዓቅዎም ኣወዳት ሕጂ ምስ ደቆምን ኣንስቶምን ሕጉስ ናብራ መርሕለው ግዜ ግን መምህር እዩ እቶም ብቑዓት ሰብኡት ኣይኮኑን ኢለ ዝፈረድክዎም እልቢ ዘይብሎም ኣወዳት መብዛሕትኦም ብቑዓት ኣቦታት ኮይኖም ናብራ መስሪቶም ንህይወት ምስ ደቆም ኣንስቶምን ኮይኖም የስተማቕርዎ ኣለዉ ብኣንጻሩ ኣነ በቕዕቲ ሰበይቲ ከም ዘይኮንኩ ግዜ መስኪሩ ረቲዕኒ እዩ እተን ግዜይን መልክዐይን ኣብ እዋኑ ክጥቀመሉ ዝመኽራኒ ዝነበራ መሓዝተይ እውን ስድራ ቤት መስሪተን ብሰላም ይነብራ ኣለዋ ኣነ ግን ንዓይ ዝመስል ጌጋኡ ዝተረድኦ ወይ ድማ ገና መፃምድቲ ዝደሊ ወዲ ኸናዲ ዝበዝሐ ግዜ ይሕልፎ ኣለኹ ጠለባተይ እልቢ ዘይብሉ ብምንባሩ ተረዲእኒ እዩ ስለዚ ሕጂ ዶክተር ወይ ሃብታም ኣይኮንኩን ዝደሊ ዘለኹ ሕጂ ሓደ ዝርድአኒ ኣብ ጎነይ ኮይኑ ዝድግፈኒ ኣብ ፀልማት ከለኹ ብርሃን ዝኾነኒ በቃ ዝኾነ ይኹን ቁኑዕ ሰብ ጥራይ ዝደሊ ዘለኹ ግን ከዓ ኣብዚ ዕድመ እዚ መፃምድቲ ንምርካብ ኣዝዩ ከቢድ እዩ ስለዚ ሓፍተይ እዚ ዛንታ እዚ ንዓኺ ዝነግረክ ዘለኹ ሕጂ ዘለክ ፅባቐ ንሓዋሩ ምሳኺ ትፀንሕና መሰለክ ከይትታለሊ ፅባቐ ከም ዕንበባ እዩ ኣብ እዋኑ ይዕንብብ ምስ ግዜ ግና ይፅምሉን ይረግፍን ሓደ ሰብ ናብ ህይወትክ ምስ ዝመፅእ ክንደይ ገንዘብ ኣለዎ እንታይ ዓይነት መኪና ዝውር ደረጃ ትምህርቱ ክንደይ እዩ
መልኩዑን ቁመናኡን ኢልኪ መወዳእታ ብዘይብሎም መለክዕታት ኣይምዘንን እዩ ኣብ ክንድኡ ልቦናኡ ኣተሓሳስብኡ ከመይ እዩ ሓላፍነት ይስምዖ ዶ የኽብረኒ ዶ ሓቢርና ጽቡቕ ህይወት ክንሃንጽ ንኽእል ዶ ኢልካ ሕተቲ ሓፍተይ ነፍሲ ከይትተዓባብያ ነቲ ኣባኺ ዘየለ ነገር ኣብ ካልኦት ክትርኽብዮ ኣይትፈትኒ ሃብትን ትምህርትን ብፃዓር ክመጽእ ዝኽእል እዩ ጽቡቕ ጠባይን ሓቀኛን ፍቕሪ ግን ብቐሊል ዘይርከብ ህያብ ኣምላኽ እዩ ከምቲ ኣነ ዝገበርክዎ ንሓበሻ ኣሕዋትኪ ነንዓ ከናይ ሓሶት ክብሪ ኣይትለይ ከምቲ ኤርምያስ ንዓይ ዝበለኒ ግዜ ነወላ ሓደ ደው ኢለ ይጽበየን እዩ ሓደ ሰብ እውን ካብ ዓቆን ላዕሊ ኣብ ዝገደፍካዮ ደው ኢለ ክጽበየካ ይክእልን እዩ መዓልቱ ምስ ኣኸለ ኩሉ ገዲፍክ ክኸይድ እዩ ንስኸ ነበይንኺ ከምዚ ዘለኽዎ ጣዕሳ ተሰኪምኪ ክትተርፊ ብሰንኪ ትዕቢተይ ጽባቐይ ሓደጋ ይኾይንኒ ንእስነት ብኾንቱ ባኺነዮ ንስኺ ግን ካብ ጌጋይ ተማሂርኪ ጌጋይ ጌጋ ክኸይከውን ህይወት ኣብ ገንዘብን ምቾትን ጥራይ ዘይኮነስ ብስኒትን ብምክብባርን ብትሕትናን ብሓቀኛ ፍቕርን እያ ትህነጽ ሎሚ ኣነ ካብቲ ዝሓለፈ ተማሂረ እቲ ዝተረፈኒ ግዜ ብትሕትና ክነብሮ ንስኺ ግን እቲ ምርጫ ኣብ ኢድኪ ዘሎ ኣብ መወዳእታ ንዓይ ዝመስል መጻምድቲ ክረክብ ሰናይ ትምኒትኩም ግለጹለይ ፀጽቡቕ ንዓኹም ተፈጸመ ሓብትኩም መርሃዊት كعتقل كلا تعرفت مسيلو النحناخت نحافت كي يحلف كنا في خب منفت نمن دعيتي زخلو رفيت ولدنيا أكب مسبلة صباح مرعسون ديو حغلة عبيت وراي سبح تلام راي زي ممكارنا بالاشت الراي كندعل الجنين وحميتا صبح نقول رئي سالستا التنتاي كبلو ندبا سالستا نرئي سالستا تنتاي كبلو عبت تسلم حسوي له زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تقله صعدا في بلالي مقربة حازت زخون على ترقب متا شامنو زبلالا مصوت سكي من شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا ورايك تحامي كليكي ولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمر مستقوبز ماي بيت عند داس زترر مرعت كحيليلو امنتا زحدره انتاي فديتوم عرهيب كعره مرعت كحيليلو امنتا زحدره انتاي فديتوم عرهيب كعره سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتقل كلا تعرفت مسيلو النحناخت نحافت كي يحلف كنا في خب منفت لمن دعيتي زخلو رفت ولو دنيا أكب مسبلة صباح مرعسون نديو حخلة
أبيت وراي سبح تلام تراي زي من كارانا بالا شي تراي كند على الجنينو حميتا صبح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا نرئيب سالستا انتاي كبلو